ሄሎ። ሄሎ፣ ሖንቲኒተይ፣ ሕሽካ ዶ? ለይቲ በቲ እግሪ ዝኾነ እዳውኪ ጸቒጥክና ሓዲርኪ ደኣ ከመይ ኢለ ይሕሸኒ? እሞ ሕክምና ዶ ክወስደካ? ደሓን፣ ደሓን፣ ደሓን። እንተዘይሕሽኒ ባዕለይ ክኸይድ እየ። ሕራይ፣ ሕራይ በል፣ ቻው ሕንጢሊተይ። ዋይ፣ ሕንጢሊተይ። ኣነ እዛ ዘረባ እዚኣ ክጸልኣ ክንዲ መዓት ንሳ ኸዓ 10 ሳዕ ዝሕጎሰላ ግዲ መሲልዋሲ፣ ሕንጢሊተይ፣ ሕንጢሊተይ ትብለኒ። ፈዛው ወደል። ደሓን ዲኻ? ደድሕኻ። ዋይ፣ ዋይ፣ ዋይ። ዋይ! ኣንታ እዚ ኣምላኽ እንታይ ከም ዝገበርኮስ ሕጂ ኸኣ ብዘይ ምጻእ ብሕቖይ መጺኒ። ትማሊ ዶ ደሓን ኣይነበርካን? ለይቲ ደሪቐ ሓዲረ። እዚ ሰብ ከኣ ኩሉ ዘዝረኸበኒሲ፣ ማይ ውዒትኪ፣ ብእግርኻ ተንቀሳቐስ፣ ጂም ግበር፣ ማጮሎት ተሓጸብ ይብለኒ። ናይ መን ኢና ክንሰምዕ? ሓበሻ ዳ ከምኡ እንድያ። ክበጽሓካ ዝመጸ ይኹን፣ ኣብ መንገዲ ዝረኸበካ፣ ኣክንዲ እታ ዝመብጽሒኡ ጉዳይ ዝገብር፣ ርኢኻ ኣለኻ? እ? ስቕ ኢሉ ኩሉ ሰብ ዶክተር ኾነልካ። ናብ ሕክምና ከይከደት ሰብ ዘዝበላ ክትገብር ክንደይ ድያ ሰንኪላ፣ ክንደይ ድያ ዕድሚኣ ኣሕጺራ ዘላ። ዋይ፣ ናትካ ኸ እታ መግመይቲ እግርኻ ሓሻትካ ዶ? ናተይ ደኣ ምሽ ነጊረካ። ናይታ ትፈልጣ ኢድ እኮ መድሃኒት እያ። እ? ማይ ኣልበጥ ኣቢላ ርኢኻ ኣለኻ፣ ጨውን ዘይትን ግብር ኣቢላ። እ? ከምተን ከም ፓስተር ሶፍት ዝኾና ምጭዋት ኣጻብዕታ ገይራ ርኢኻ ኣለኻ። መስፍነይ፣ መስፍን በይነይ፣ ናተይ ሓላለይ እንዳበለት ዝርዝርዝር ምስ ኣበለትኒ ኣብኣ ከለኹ ሓወይ። እንታይ ተህርፈኒ እንዶ? ንስኻ ደኣ ጎራሕ እንዲኻ። ትማሊ ብዛዕባ ናይ ውሽማኻ ምልእ ምስ ኣበልካኒ ንእለቱ እኮ እዩ ግጥሚ ጃሕጃሕ ኢሉ መጺእኒ። ሕራይ ግርም እስኪ ብል ኣስምዓኒ እንዶ ደኣ ንገረኒ እስኪ። እዋ። መስፍን ዶ ክብለካ መስፍን ዳንጋላኻ፣ ኣቕናእኻኒ በተን ዳብል ኣንስትኻ። ኣነ ዓሻ እምበር ንስኻ ደኣ ጎራሕ እንዲኻ። ዕዝር ኢላ እንተኸደት ታሒማኻ፣ ንነብሳ ሃሰየት እምበር ንስኻ እንታይ ግድኻ። ተጋማጢልካ ትሓድር ኣስተርሒኻ፣ ተጠቕሊልካ ትተርፍ ምስታ ውሽማኻ ኢለካ። ዋ፣ ስማዕ እንዶ፣ ኣነስ ደኣ ካብ መን ሓሚቐ ዘይድሕድሖ። ዳሕዳሕዮ። ሓንጣለይ ዶ ክብለካ ዕኑድ ከም ሽባኻ፣ ፍጹም ዘይትሰምዕ ስዉር ቀልቢ እንዲኻ። ሓንቲ ዝሰበይቱ ኣይትኹን ዶ ይበልኩኻ? ሎሚ ዶ ተረዲእካ ምስ ጎበጠ ሒቖኻ? ሕጂ እውን ግዜ ኣለካ ተመለስ ናብ ቀልብኻ። ዕዝር ከይበልካ ናብ ዓዲ ዝግሄርካ ከምዚ ኸማይ ኩን ንበር ኣማሪጽካ። ኣንታ ሻብካ ደኣ እስኻ ክትብትብትብትብ ኣቢልካ ኣነ ሙሉእ ለይቲ ቅኒን ክብሎ ዝሓደርኩስ ንስኻ ብሓንቲ ደቂቕ ክትምልሰለይ። ሕጂ ደኣ፣ ሕጂ እንታይ ኢኻ ክትገብር? ከመይ ኢኻ ክትገብር? እንድዒ፣ ንስኻ እንዲኻ ንፉዕ፣ ንስኻ ምኸር። ናተይ ምኽሪ ደኣ እሞ ከምዚ ኸማይ ኩን ኢለ መኺረካ። እዚኣ ፍጹም፣ ፍጹም እዚኣ ከይትደግማ እብለካ ኣለኹ መስፍን። ኣስመረት እኳ ለባም ኮይና ኣሕሊፋ ዘይሃበትኒ እምበር፣ ንስኻ ውሽማ ሓዚልካ ምስ መኸርካኒ፣ ሻዕ ኣብ ቅድሚ ትካለይን ኣብ ቅድሚ ሰራሕተኛታተይን ዝተዋረድክዎ መዓስ ረሲዐዮ መስፍን። ኣንታ ክንደይ ትሓምቕ። ቀደም እኳ በዓል ኣቦይ በዓል ኣቦኻ እቲ ቀውጢ ከሎ ግዜ ርኢኻ ኣለኻ። ከክልተ ሰሰለስተ ወሻሽም ዝሕዙ ዝነበሩ ሎሚ ግዜ ተቐይሩ እዩ። እተን ሕለፍያ ዝበሃላ ዝነበራ ውሽማኻን ሰበይትኻን ብሓንሳብ ቡን እናፍልሓ፣ እናሰተያ፣ ብሓንሳብ ዕልላ ማዕቢለን እየን። ኣታ ኸላስ በል፣ እዚ ምጾታት እምበር እዚ ምዕባለ ኣይኮነን ከኣ እብለካ ኣለኹ ኣነ። ይትረፍ ዝናብ ሃሪምኪ ብቐደሙ እኳ ጥልቅይቲ ከም ዝበሃል፣ ቀደም እኳ ጉፉፍ ቀልቢ ዘዝቐረብክወን ዝሃድማንሲ፣ ሕጂ ጎባጥ ኮይነ እታ ምሳይ ሕራይ ክብላኒ። ኣንታ ንስኻ ሕማም የብልካን። ትማሊ ጥዑይ ከይድካ ሎሚ ብዘይ ዝኾነ ጎርጺ ጎቢጥካ ምምጻኻ፣ እዛ ዝብለካ ዘለኹ ጥራይ እያ መድሃኒትካ። ኣይ ዘረባን ከኣ እብለካ ኣለኹ። ዋይ፣ ንጎባጥን ነጣቑ ዓይንን ደኣ እንታይ፣ ሓንቲ ኩርሚትን ጭፍልቕትን ዲኻ ከተምጻለይ? ኣታ ገንዘብ ጥራይ ኣፍስስ እምበር ከም ድላይካ። ወረ ከምዚ ናይ ኣደይ ኩሉ ሓሙሽተ ሓፊስካ። ኤህ፣ ሓፊሾም ናብ ሓዊ ድቕድቑኻ። ጥራይ እንታይ ክገብር ንገረኒ፣ ወ። ዋ፣ ኣታ ደኣ ከምኡ ተሸፊንኪ? ማዘር ደዊላ ኣላ። ወይ፣ ንስኺ ድማ ኣርኪብኪ። ወይልኺ እንዳ ዘይተበኮርክን እምበር፣ ኣነ ደኣ እሞ ክትድውልን ብሓንቲ ቶም ክቕበላን ሓንቲ እያ። ወላ ኣነ ልክዕ ከም ናይ ሄለን። ኣሞይ ተደዊላትኒ፣ ቀልጢፈ ሄሎ ዝብላ። ዋ፣ ተዘይተቐቢላ ደኣ ከተጥፍኣኒ ዶ? በልታ፣ ምሳኻ ይድወለካ ድዩ? የገርመካ፣ እቲ ወደይ እንታይ መጺእዎ ዘይድወሎ? ድወሎ እባ። ኣደይ ደሃብ ከኣ ዘረባ ግዜ እባ ቆማምል እዮም። ለይቲ ጽግያት ምምጻእ እኮ እየን ብኮድ ኣደይ ደዊላ ዝብሎ። እዋይ! ተላግጥኩናለይ እምበኣር። እውይ፣ ኣታ ሒሻትኒ ዝነበረት ምስሓቕ ጀሚራትኒ፣ እፉይ። እውይ ሓፍተይ፣ ክረምቲ ዲኺ ሓሚምኪ? እዋ፣ ሎሚ ለይቲ ንርእሳ ክትብል እያ ወጊሓ። እውይ፣ ቃንዛ ክረምቲ ዘይፈተነ ይፈትና። ኣነ ክረምተይ ክቕንዞ ከለኹ እንታይ ድዩ ዝረኣየኒ? ዋ፣ እንታይ ክረኣየኪ ደኣ? እንዳ ዶክተር ስሩር ይረኣየኪ። ከምኡ ከዓ ሓሲበ እየ ዝነበርኩ፣ ኣቋርፀ እየ ዝብለ። ያ ኣዛሚት፣ መርዓን ክረምትን እንታይ ዘራኽብ ኣለዎ? እንታይ ኮይኑ ዘይራኸብ? ንዕልቲ ተራኽቦ። ጭካነ ንዕልቲ እንድሕር ከም ሕማም ክረምቲ ዝግለጽ ኮይኑሲ፣ መርዓ ዘይተርፈ እንተሓሰብ። ዋይ፣ ኣዙ፣ ወይለኪ፣ ሕልሚ ፈሪሕካ ዶ ከይደቀስካ ሕደሪ? ንዕልቲ ፈሪሕክሲ ብጓልኪ ክትኣርጊ? ቆልዑባ። ስጋ ክበሊ፣ ዋይ፣ ኣንታ እዚ ጓለይ፣ ደይ ነቲ ግጥሚ ኣብቲ መጠረሽትኡሲ፣ ቲ፣ ቲ፣ ማለትሲ፣ ክረምቲ፣ ንዕልቲ፣ ክኾነሎም ስለ ዝደለዩ እንዳኣሎም ብኻልእ ዶ ኣይኮነ? እሞ ኣደይ ደሃብ፣ ምስላ ግጥሚ ኢልካ እሞ ዘይከውን ምስላ ትምስል ዲኻ? ንኽጋጣጠም ማለት እየ። እዚኣስ ሓቅኹም። ግን ኣለዋ እንዶ መሓዝተይ ንዓዓልተን ካብ ኣሕዋትካ ዝምረጻ ክጥዕማ ከማን መዓት። እዚ ኢና ዝበልና በሊ። ንዕልተይ ለባም ትግበረለይ ኢልካ ምምርዓው ጥራይ። ኣይ። ኣንታ ሓቅኻ እኮ ኢኻ። ንስኻ ሕቖኻ ሓሚምካ ስለ ዘለኻ፣ ቅድም ሕቖኻ ክትፍወስ ስለ ዘለካ፣ ናብቲ ፍሉጥ ሓጓማይ ክወስደካ። ኣይ፣ እንታ ንስኻ ድማ ከምዞም ሎካል ዶካትር እምበር ኮይንካ፣ እንታይ ገባራይ? ናይዚ ኢድ እሞ መድሃኒት እያ እብለካ ኣለኹ። ጸላኢና ይተሓጎም። ዋይ፣ ከመይ ከመይ ገይሩ እዩ ዝፍውስ? ኣንታ ሰብኣይ እንዲኻ። ቆልዑ እኳ ዝኽእልዎ። መጀመርያ ላምባ ገይሩ ርኢኻ ድርስ የብለካ። ደሓር ንእሽተይ ላማ ገይሩ ጭንድሕ ኣቢሉ ብቐርኒ ብዕራይ ገይሩ ነተን ኣብ ውሽጢ ኮይነን ዘዕገርግራኻን ዘሕማኻን ዘለዋ ጸለምቲ ደም፣ ጸለምቲ፣ ንዐን ምጽው ኣቢሉ ቢያዕ እብለን። እ? ደምለም እኮ እዩ። ስማዕ እስኪ፣ ኣብቲ ደም ባንኪ ሂበ ንሕሙማትን ሓራሳትን ከይፈውስስ እየ፣ ኣታ ናብ መሬት ክኹዕዎ። እቶም ደም ባንኪ ከ ስቕ ኢሎም ድዮም ዝጠራነፉ? ንዝተበላሸወ ደም ዝቕበሉኻ? ዎ፣ ድራርና ክንምእርር ክንከይድ፣ ንስኻ ምሳኻ ሃለው ምባል ኣየዋጽኣናን። ኣታ ንስኻ ወላ ዓዲ ተመለስ ኣንታ። ካብ ሓጓማይን ተሓጓማይን ገንዘብ ክትወስድ እንዲኻ ንስኻስ። እዚኣ ኸኣ ግርም። እ? ብዛዕባ እዚ ፈውሲ ዝበልካዮ ኣይትጠራጠር። እዚ እኮ ግብጻውያን ቀደም ቅድሚ 3000 ዓመት እዮም ጀሚሮም። ኣብ በዓል ሊብያ፣ በዓል ስዑድ እሞ ከኣኒ፣ እዚ እንታይ ወረ ኩለን ሃገራት ኣዕራብ ፍቱን መድሃኒት። ዋ፣ ምግናን ደኣ ናትካ እንድያ። መኪና ከተጋጥም ከለኻ እኮ ኣነ ጽቡቕ ገይረ እኮ እየ ዝሰምዓካ። ውላድ ሰብ እያ ክትብል ንእሽተይ እንድያ ትተርፈካ። ንሓደ መንደቑ ዝተቐላለጠ ፈራስ ገዛ፣ ብወርቂ ዝተለሰነ እዩ። ከመይ ዝኣመሰለ ገዛ እንዳበልካ እንዲኻ ኣታ ሰብ ተእምን ኣንታ ንስኻ። ፈውሰይ ፈውሲ ዓሻ ግበረለይ ጥራይ ንስኻ ንገረለይ ሕጂ። ናትካ እኮ ሓንቃቓ እንዲ። በል ኣነ ክኸይድ ክነግሮ እሞኒ፣ ንዕኡ ረኺበ ቆጸራ ክሕዘልካ እየ። ወይለይ፣ ብቆጸራ ድማ እዩ ዝፍወስ። ዝረኸቦ ቅለሎ። ኣታ፣ ዝያዳ ገንዘብ ተኸፊልካ ስባ ቀዳምነት ትረክብ። ሪጋ እኳ እዩ። እዛ ኩላ ኣብ ለይታዊ ትልሂት፣ ስኽር ሓዲራ፣ ትብእስ ሓዲራ፣ ሕቖኣ ምስ ተለኹሰሰት፣ ወጋሕታ ከይዳ እኳ እያ ኡሪጋ ትሕዝ። ኣታ ንሱ ዝወደቦም ተባዓስቲ እውን ይህልውዎ። ጥራይ ጥራይ ኪድካ ንሱ ቆጸራ ሓዘለይ ንገረኒ ኢኻ ደዊልካ። እምበር ኣነ ክትፈልጥ፣ ማሕጎማ መድሃኒት ዘይኮነ ሰብ መን ምስ ጸገመ ዒም ዝበለ ይተሓጎም ጥራይ ክብሉ እየ። ወይ። ግና፣ ግና፣ ኣነ። ዋ፣ ዋ፣ ብላ። ሂደዳ። ህልባ ቀሲልካ? ዋይ፣ ኣታ ከምዚ ባሊስትራ፣ ከምዚ። ኣንታ እዘን ናይ ማሕጎማይ ከይረኸብክወን እኳ ዕዝር ብለኒ። ውይ፣ ኣቲ ዋላ ጨው ቆርጥምላ ወይ ከዓ ብልጥ ዝበለ ማይ ጌርኪ ጉጥጉጥ ጉጥጉጥ ኣብልዮ። ኖ፣ ኖ፣ ኣነ ኩርምተይ ክጅምሮ እንከሎ ክልተ መለክያ ርቂ ግስብ የብሎ ኣለኹ። ኣቲ እቶም ሓሰኹ ከዓ ትዒንቶም ግዲ ግስብ ድብል ኮይኑስ ንኢለታ ምሕር ዳ ተብለኒ። ኣይ፣ ኣደይ ደሃብሲ፣ ኣብ ክፍሊ ፍቕሪ ስለ ዘለኪ፣ ዋላ ከይሓመምኪ ምኽኒ ክግስብ ተብልያ ትኾኒ ኢኺ። ኣቲ ጎራሕ ከመይ ቢልኪ ፈለጥክኒ፣ እቲ ከመይ ቢልኪ ፈለጥክኒ? ኣቲ ማማ ደሃብ፣ ኣረቂ ደኣ መርዚ እምበር ካብ መዓስ ዳኣ መድሃኒት ዝኾነ? ነዛ ንእሽተይ ሕማም ክትፍውሲ ክትብሊ ዝገደደ ጸላም ከብድኺ የሕርር ከተብልያ ኢኺ። ያ ጀማዓት الخير፣ እንታይ ዘደሰኩም ኣረቂ ዋላ ጺው ገለ ትብሉ? እምበረ። ጠብዓን እታ ዝቦኽቦኸት ክርምትኻ ሪኢኹም ኣለኹም? ሓበታ ድማ ክትውትፈላ ደየለኻ። እቶም ኣብኡ ዘለዉ ዘሸግሩኻ ያኒ ሓሳኹ ተማም ይሰኽሩ። ወባዕዴን ንስኻ ሞርታሕ ትድቅስ ኢኻ፣ ሰላም ትረክብ ኢኻ። ዋ፣ ዘይኮን ዘረባ። ዋ፣ ዳሕራይ ከም ዝተበራበሩ፣ ከምኡ ምስ በልካ፣ ከምኡ እናበልካ፣ ከምኡ እናበልካ፣ ከምኡ እናበልካ፣ ክሸውሉ ትንባኾ ትውድእ። ኣደ፣ ኣታ ትንባኾ እኮ ከም ዝሓር ደርሆ እዩ። ካብ ትንባኾ ደኣ ጅንጅብል እንዳ ይሓይሽ። ኣይ፣ ገለ እኮ ኣንታይ ይብሉ መሲልኩም? ኣብታ ትሕመካ ቦታ፣ ማለት ኣብታ ግርጻንካ፣ እዚ ናይ ጽላል ስልኪ ወይ ከዓ ሓጺን ወይ ከዓ ምስማር ኣርሲንካ ኣብታ ግርጻንካ ጥሸሽ ተቢልካ ዝግ እያ ትብለካ እያ። እዎ፣ እዚ ትብልዎ ዘለኹም ብምልኡ ካብቲ ፈውሱ እቲ ጎድናዊ ሳዕቤኑ ይኸፍእ። እወ፣ እወ፣ ኣነ ምስ ሚኪ ኣለኹ። ዘይስነ ፍልጠታዊ ፈውሳ እኮ ካብ ጥቕሙ ካብ ጉድኣቱ እዩ ዝበዝሕ። ሓቂ ኣላ ኣዙ። እዚ ትብልዎ ዝጸናሕኩም መድሃኒት ነይሩ ተዝኸውን ንምንታይ ምሁራት መድሃኒት ካብኡ ዘይሰርሕዎ? ካብዚ ኩሉ፣ ኣረቂ፣ ትንባኾ፣ ጨው ዝበልኩሞ ከምዛ ናተይ ዘይትበሉ። እንታይ ከምዛ? እንታይ? እስከ ንገረኒ፣ ፈውሲ ፈውሲ ዓሻ ተኾነ እኮ ይፍለጥ። እምበር እዚ ኩሉ ዝበልኩሞ ፈቲነዮ፣ ግን ዋላ ሓንቲ ለውጢ ይረኣኹሉን ኣነ። ኣበጋ፣ ኢልኩም ኢልኩም ሰብ ናይ ተይተወዲእኩም። ከምዚ ካብ ጸባ ዘይተረኽበስ ካብ ማይ ጸባ ዲኹም ትብልዎ? ከማን ኮይና ጉዳይ። እዛ ናተይ ጸባ ኣየድልያ፣ ማይ ጸባ ኣየድልያ። ዝኾነ ወጻኢታት ኣየድልያ። እንታይ ድያ? ኣነ ኩርምተይ እንተሓሚመ እንታይ ድየ ዝገብር? ከምዚኣ ገይረ ጭኹ ኣቢለ ሺ፣ ከምዚኣ ገይረ ከዓ ሰትየ ከዓ። ኣታ ተተወደይ፣ እቲ ዘረባኻ ብኣርሞ፣ ጎጽጒጸስ ጡፍ እብሎ እዩ ዝበሃል እምበር፣ ሽንቲ ክሰቲ። ሽንቲ ደኣ እንታይ በሃል? ኣብ ውሽጢ ጸኒሑ ናብ ውሽጢ ትመልሶ። እ? ርኢኺ ኣለኺ፣ ሽንቲ ጻዕዳ ከማን ይስተ ኣሎ። እንታይ መስማ? እንታይ መስማ? ዊስኪ። ዊስኪ ርኢኺ ኣለኺ፣ ዊስኪ ከማን ሰልዲ ትኸፍልዎ ኣለኹም ሽንቲ። እታ ሓንጣ፣ ደሓን ዲኻ? እንድዒ፣ ከምዚ ኢለ ከለኹ ዲኻ ትፈልጠኒ? እንታይ ማለትካ እዩ? ብጠንባረይ እምበር ንዓይ ብጎባጠይ ትፈልጠኒ ኢኻ። ብኸምኡ ስለ ዘይፈልጠካ እንድየ ደኣ ዝሓተካ ዘለኹ። እሞ ሕክምና ዶ ኸይድካ? ኣብኡ እንድየ ጸኒሐ። መገዲ ሕክምና በዚ ድዩ? ኣንታ ኣነ፣ ባህላዊ ሕክምና ክገብር ቆጸራ ሒዘ ኣለኹ። እንታይ ኣእተወካ እሞ? ካብ ልምዳዊ ሕክምና ሲ ሳይንሳዊ ሕክምና ኸይድካ ዘይትረአ? ኣታ እዚኣ ሳይንሳውያን ዘይኮኑሲ ናይ ሓበሻ እዮም ዝኽእልዋ እብለካ ኣለኹ። እዛ ሞትኮሳ ወይ ድማ ማሕጎማ ትበሃል ፈውሲ እያ ኢሎም ኣለዉ። ርኢኻ ኣለኻ በል መብራህቲ ሓወይ፣ እዘን ኣብ ውሽጢ ኮይነን ዘሳቕያኻ፣ ረሳሓት ድማ ጸሎሎ ዝመስላ ንዓኣተን ኩዕው ደትብለና ኣለኻን። ኣብኣ ከለኻ ከምዚኣ ጌርካ ስሚቶ ተኽ። ኣይ! ኣንታ፣ ደም እኮ ንደቂ ሰባት ካብቶም ኣዝዮም ኣገደስቲ ባእታታት ሓደ እዩ። ደም ለግሱ እናበሉሲ ክትጉሕፎ? ኣንታ መብራህቱ፣ እንታይ ደኣ ኾንካ እስኻ? ምሁር ደይኮንካ ዲኻ? ኣነ እኳ ነቲ ቀይሕ ደም መዓስ እብለካ ኣለዩ፣ ነቲ ረሳሕ ነቲ ጸሎሎ ዝመስል እኮ እየ ዝብለካ ዘለኹ። እንታይ ደኣ ኾንካ? በል ክትፈልጥ፣ ኣብ ኣካላትና ክልተ ዓይነት ደም እዩ ዘሎ። ቀይሕን ጸሊምን ድማ እዩ። እቲ ቀይሕ ደም ኣብ ኣርተሪ ዝበሃል ሻምብቆ ክርከብ ከሎ፣ እቲ ጸሊም ከኣ ኣብ ቬይንስ እዩ። ስለዚ እቲ ጸሊም ደም ካርቦን ዳይኦክሳይድ ንኽጻረ ናብ ልቢ እንዳኸደ ከሎ እዮም ጠቢሖም ዘፍስስዎ። ክንደይ ሰብ ከኣ ብኸምዚ ትመውት። እንታይ ትብል ኣንታ? እወ። በል፣ ናይ ሞትኮሳን ማሕጎማን ሕማቕ ሳዕቤን ትገልጽ ካብ ናይ ዶክተር ሳምሶም ኣባይ ብመጽናዕቲ ዝረኸቦ እዚ ርአ። እ? ዋዕ! እንታይ እንታዚ? በል ክትፈቱ ክትጸልእ ውጽኢት ባህላዊ ሕክምና እዚ እዩ። እዋይ፣ በስመ ኣብ ወልደ መንፈስ ቅዱስ። ዋይ ኣነ። እዋይ፣ ከምኡ ዝኾንኩ ኮይኑ እኳ ተሰማዓኒ፣ እታ መብራህቲ ሓወይ። በል ደሓን፣ ነዚ ዝተመነየለይ ሰብሲ ፍጹም ኣይገድፎን ይብለካ፣ በዚኣ ፈረጥ ከብሎ እየ። እንተ ንስኻ ግን መልኣኽ ኮይንካ ስለ ዝመጻኻኒ የቐንየለይ። ንስኻ ብሩኽ እንዲኻ ብቐደምካ። ኪድ፣ ኪድ። በል፣ ሕጂ እውን ግዜ ከይወሰድካ ሕክምና ኪድ። ሕራይ፣ ሕራይ፣ ሕራይ። ሕጂ ደኣ ስቤቶ። እዋይ መስፍንስ። ኣቲ እሞ ክንድዚ ቃንዛ ትገብረልኪ ተኾይናስ ዘይትሰድያ? እሞ ጽቡቕ ኣለኺ። እታ ወኺብካ ዘላ ሪኺ ኣለኺ። ያዕኒ ነታ ጥዕይቲ ከይትልክም ምንታን ባንኩር ከውፅያ ሰላም ክትረኽቢ። እስኺ በባሕሪ እሞ በንቁረ ዳሕራይ፣ ከም ናይ ኣደ ዳሃብ ከዓ መምህር ሳይንስ ክትኮኒ ኢኺ። ሓቁ ኣለቲ። ክንመልኣልኪ እናበሉኒ ኦፋይ ክንደይ ምቕንዛው ኣሎ በንቁርኩም ጥራይ ስደዱለይ ኢለ እታ ናይ ወዲ ገብሩ ብዕራይ ደይብሉ ሰብ መንጸርጸሪ፣ ክረምቱ ደይብሉ ሰብ ከኣ ድኹም ሓይሊ ትብል ደርፊ ክሰምዕ ከለኹ፣ ኣየወ ብሓቁ እናበልኩ ንዘይምልሰለይ እቑዝም ኣለኹ። መጀመርታ ከምቲ ውሕጅ ከይመጸ መንገዲ ውሕጅ ጽረግ ዝበሃል፣ ኣስናንና ብኽንክንን ጥንቃቐን ክንሕዞ እዩ ዘለና። እንድሕር ከም ገለ ኮይኑ ድማ፣ ከምዚ ናይ ኣደይ ድሓብ በንቁርዎ ወይ ከዓ ስደድዎ ምባል። ግን፣ እንድሕር ክምላእ ዝኽእል ኮይኑ ምምላእ ሓይሽ። ሓቀይ ዶ ሚኩ? ብምንታይ ኢኻ ተወዳድርዮ? ስኒ ወይ ኩርምቲ ምስዳድ እኮ ምጉዳል ኣካላት ማለት እዩ። ኣነ ካብ ኩሉ ዝገርመኒ እኮ ንዝኾነ ሰብ ኩርምተይ ተቐንዝየ ወይ ከዓ ሓሚመ ተኢልካዮ ናብ ዶክተር ተቐይሩ ባዕሉ ከምዚኣ ድየ ትገብሪ? ኖ፣ ከምዚኣ ትሕሸኒ ከይበለ ዘይከይድ። ስማዕ እስከ ንስኻ፣ ዋሕዲ ደም ከም ዘለኒ እናፈለጥካ ኣብ ርእስና ኣሰታ ተቖርመመታስ፣ ነቲ ኣብ ቨይን ዝርከብ ናብ ክጻረ ናብ ልቢ ዝኸይድ ደም ክዒኻ ከተቃብጸኒ ንቕብጸተይስ ብገንዘብ ክዕድጎ? እታ መን ኢኹም ኢልካ? ጸሊም ደምስ ጥቕሚ ኣለዎ እዩ? ትበል፣ ኣጣይቐ እኮ እየ ሓቲተ። ሕጂ ንስኻ ኣይሓመምካን። ላማ ገይሮም ተዝጭንድሑኻ ግና ክልተ ዓይነት ደም ምወጸ። ኣታ ሓቅኻ እኮ ኢኻ። ኤንፊጅን ክተኽሉልና ከለዉ እኮ እቲ መርፍእ ምስ ኣእተዎ ጸሊም ደም ድዩ ትኒን ኢሉ ዝወጽእ? በጃ ናተይ እቲ ናትካ ደም ወጺኡ ይኩዖ ይወጽእ። ዘይፈልጣ ዝነበርኩ ነጊርካኒ። እሞ እቲ ኣስፍሃ ደኣ እንታይ ኮይኑ እዩ ወደይ ናይዚ ኩሉ ሰብ ደም መመጺኡ መመጺኡ ስቕ ኢሉ ዝኽዕዎ ዘሎ? ኣስፍሃ ኣይትበሎ እታ። መጻዊ ደም እዩ እዚ ኣሰለት። ናይ ብሓቂ ኣሰለት። ዋዕ! እወይ በል እዝግሄር ኣውጺእካ ኣሎ። ወይለ እሞ ክስታይ ድዩ ንገብር? እንታይ? ናይ ብሓቂ እዚኣ ክትፈትዋ ኢኻ። ሓንጣል ዓርከይ እዚኣ ደኣ ብሓንቲ እምኒ ክልተ ዑፍ እንድያ። እዚኣ ሓንጣል ክትሕጎስ ኢኻ ናይ ብሓቂ። እ? እዚኣ ድርብ ዓወት እያ። ድርብ ዓወት እብለካ ኣለኹ። እ? ከመይ ማለት? እንታይ ማለት እዩ ድርብ ዓወት? በቃ፣ በቃ፣ ወዲእና፣ ወዲእና። ዋ፣ ከመይ ገይራ ከ እዛ ሓሳብ እዚኣ ኣቐዲማ ዘይመጸትለይ? መድሃኒትካ ደኣ ማሳጅ እንድያ። ማሳጅ። መጀመርያ መጺኻ ንስኻ ናብ ስቲም ትኣቱ ዶ የለኻን? በቲ ሙቐትን በቲ ማይን ብልጭ ኢልካ ምስ ጸረኻ ሪኢኻ ኣለኻ? ብፍላይ ኣብታ ትሕመካ ዘላ ክፍሊ ኣካላትካ ምስ ተደረስካ፣ እ? ኣብኣ ከለኻ ሕውይ። እሞ እዚኣ ደኣ ከመይ ገይራ ድርብ ዋላ ተውሪ ዓወት ትኸውን? ኣይተረዳእካን። እታ ትደርዘካ እቲ ማሳጅ ንኹሉ ኣካላትካ ትገብረልካ መን ድያ? እንድዒ፣ እንታይ ፈሊጠ? ወይ ሓንጣል ዓርከይ፣ ኣታ ከመይ ኢልካ ኢኻ ካብ ምዕባለ ድሒርካ ዘለኻ? ጓል ኣንስተይቲ ኣብ ማሳጅ ትገብረለይ ኢልካ ዶ ትጠልባ ኣለኻን? ብድሕሪኡ ሓንቲ ከመይ ዝኣመሰለት ሕጻባት ዝስተ ቆልዓ መጽያ፣ እ? በቲ ሓለንጋይን ሶፍትን ዝኾነ ጻብዕታ ርኢኻ ኣለኻ ምዝው ምስ ኣበለትካ፣ እ? ሕቖኻ ጥራይ ዘይኮነ ካብ ጽፍሪ እግርኻ ክሳብ ጸጉሪ ርእስኻ ተዘዝ እዩ ዝብለካ። ሃየ፣ ኣታ መሳፍንቲ ንስኻ እኮ ዘይተምጽኦ የብልካን። ዋ። ሃየ፣ እስከ ቀጽል፣ ቀጽል። እንታይ ብድሕሪኡ ኸዳ? ሕጂ ምስታ ምጭውቲ ቆልዓ ሪኢኻ ኣለኻ፣ ምስታ ትማዝወካ ዘላ ቆልዓ፣ ወይ። ጉጅም እናበልካ ኸዓ ቅጫኻ ተብስል። ቅጫኻ ተብስል? ወይለ፣ መጀመርያ እታ ቀላል ሕማምካ ትፍወስ። እወ። ብድሕሪኡ ምስታ ቆልዓ እንዳተረዳዳእካ ኸዓ ናይ ሓዋር ሕማምካ ትፍውስ። ደሓን ኩን ሕማም ሕቖ ትብላ። ኣታ ስማዕ እንዶ። እዋ። ኣብዚ ዓድና እኮ እዩ ዘይፍለጥ እምበሪ፣ እዚ ማሳጅ እንተልካ እኮ ኣብ ካልእ ሃገራት እወ። ፍርቂ ዲኻ ትደሊ ሙሉእ እኮ እዮም ዝብላኻ። ፍርቂ እንታይ ማለት እዩ? ፍርቂ ድዩ ሙሉእ? ስማዕ እስከ፣ ነታ ነብስኻሲ ንትኹል ንጋድም መቒለን ድየን ማሳጅ ዝገብራልካ? ክዕደ። ከመይ ደኣ? ኣታ ወዲ ሹቕ እንዲኻ ቀልጢፍካ ስቆም ዘይተብለኒ። ወረ ስእሊ ምፅኦም ርኢኻ ኣለኻ፣ ምረፅ እብሉኻ። ካብኣተን፣ ካብተን ኣዋልድ። ይዘካ፣ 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 ይዘካ። ኣታ ንስኻ ከመይ ዲኻ? ኣታ ንስኻ ከመይ ዲኻ? ብምንታይ ደኣ? ኣታ ስሕቆይ እኳ ሕጂ ከለኹ ሕውይ ዝበልኩ መስለኒ። ነጊረካ እንድየ። ሕጂ ኣስመረት ጻሕጽሐት፣ ኣስመረት ብቕንኢ ተሓመሰት። ሕጂ ሙሉእ ሰብኣይ ከምዚ ኸማይ ኮንካ። እሞ እንታይ ደኣ ሰደኒ እባ? ሰደኒ እባ፣ እንታይ ደኣ ዶንኪኻ? ሰደኒ ንዓናይ ሰደኒ። ኣንታ ንዓቕሊ እባ ቀስ እባ። እንታይ ቀስ? ዘየደቅስ ነጊሮም ድቅስ ሓድሩ። ክድቅስ ክሓዊ ከዕርፍ እንዲኻ ትደልየኒ ዘለኻ ግን። ኣንታ ንስኻ እውን ኣብ ውድድር ስለ ትኣቱ እኮ ተማልኦ ነገር ኣለካ። ሕራይ የማልኦ። እንታይ እቲ ዝማላእ? ንኣብነት ማልያ፣ እወ። ኮስትሞ፣ ክሬሽን፣ ዝተፈላለየ ሻምፖታትን ክሬማትን ኣብቲ ባኞ ትጥቀመሉ፣ ከም ሽጎማኖ፣ ኣብ ስቲም ምስ ኣተኻ ከኣ ርኢኻ ነቲ መድረዚ ዝኸውን ሓርፋፍ ጓንቲ። እቲ ካልእ ዝበልካዮስ ደሓን፣ እታ ሓርፋፍ ጓንቲ ትብሎ ዘለኻ፣ እታ ሶፍት ኣጻብዕታ ትብላ ዘለኻስ እንታይ ድያ ክትገብር? ኣታ ከይጀመርካ እባ ከይትንዕቀካ፣ መጀመርያ ንስኻ ተጎረኻ፣ በቲ ሓርፋፍ ጓንትን በቲ ገላዕታ ኢድካን ተኣልዮ ዶ የለኻን? ሕራይ። እቲ ዝተረፈ ውሽጣዊ ኸኣ ናታ። ኣሰይ! ኣታ መሳፍንቲ ሕጂ እንዴ ደኣ ቆብ ኣቢለካ፣ ሓርፋፍ ጓንቲ ገዲፍካ ዋላ መብረድ መስሓሊ ካራ ይምጻእ እብለካ ኣለኹ። ይፋሕፋሕ። ጥራይ ክንደይ ይሕግዘለካ። ደሓን፣ ደሓን። ሕጂ እንታይ ክንገብር ኢና እስከ? ኣነ ኩሉ ክገዛዝኦ እሞኒ። እወ። ዳሕራይ ደሚርካ ትበኒ ንዓይ። በል፣ ግዝኣዮ እሞ ደሓር ጸብጻብ ንገብር፣ ተን ናትካ ችንከኸ። እሰን ደኣ ፍሉጣት እንዲና። በል ደሓን ሕራይ። ጥራይ ንስኻ እዛ ትብላ ዘለኻ ጌርካ ኣሐጉሰኒ እሞ ኣነ ኸኣ እታ ናትካ ሓንቲ ችንከ፣ ካልኣይቲ ክልተ ችንከ ወሲኸ 10,000 ብኸባባ፣ ብኸባባ ክበካ። ሕጂ ግርም። ሕጂ እንዲኻ ደኣ መድሃኒት ኣምጺኻለይ ደኣ። ናተይ መድሃኒት ከኣ ንሳ እንድያ። በል ሕጂ ርኢኻ ኣለኻ፣ ከድካ ንስኻ ጥራይ ጥዕይቲ ርኸበሉ በሎ ኢኻ፣ ሕራይ ዶ? ኣታ እዚ ሓሳድ ከኣ ሕጂ መጺኻ፣ እዚ ሓሳድ። ይምጻእ፣ ይምጻእ፣ ተመጸ ከኣ ከም ቀደሙ በዚኣ ገይሩ ትኽ ኢሉ ይሓልፍ። ኣነ ሓርጣል እኮ እየ። በል ተጠንቀቕ፣ ሓስዩ ሓሳስዩ ካብ ሓሳባትካ ከይቀይረካ። ፍጹም እብለካ ኣለኹ፣ ነዛ ወርቂ ሓሳባትካሲ ይትረፍ መብራህቱ ቅዱስ ሚካኤል መጺኡ እውን ኣይቕይራን። በል ኣነ ክኸይድ እሞኒ፣ ኣነ ገጹ ክርእዮ ኣይደልን እየ። እተን ዝበልኩኻ ኩለን ገለ መለ ክገዛዝእ እሞኒ፣ ጽባሕ ንግሆ ግን ኣብታ እንዳ ማሳጅ የራኽበና። በቃ። ሕራይ። መቸም ውኻርያ ኣንበሳ ተሪኣ ደው ኣይትብልን። ኣንታ ከምኡ ኣይኮነን። ኣነ ጽናሕ ጽናሕ እናበልኩ ኣጽኒሐዮ እምበር መሳፍንቲ ሎሚ ይብለካ ኣለኹ። ውኻርያ ዘይኮነ ነብሪ ጎልጎል ጅዳ እዩ ኮይኑ ዘሎ። ብኸመይ ደኣ ነብሪ ጎልጎል? ዶስ ካብ ደምካ ምኽዓው ኮላይ ስጋኻ ክምንጭቶ ኢልካ? ምኽንያቱ ስም ሰብ እባ ብኸንቱ እዩ ዘልዕል። ልዕሌኻ እኮ ብሕማመይ ሓሚሙ ብቃንዛይ ዝቕንዞ ዘሎ እኮ ንሱ እኮ መስፍን እኮ። ሕጂ ምጽእዎ ዘሎ ወርቂ ዝኾነ ሓሳባት ካብ በይኑ እዩ። ወርቂ ድዩ ዋላ ጨርቅሲ? እስከ ንገረኒ። ብዛዕባ እቲ ናይ ማሕጎማ ዝበልካኒ ምስ ረዳእክዎሲ፣ ኣንታ ንዕለቱ እኮ ክመቕጽበት እኮ እየ ሓድሽ ሓሳባት ኣምጺኡ። ኣንታ እዚ እኮ ቦትኡ እኮ ይረኸበን ዘሎ። ከመይ ዝኣመሰለ ሰብ ድዩ መሲልካ? እዚ ከምዚ ዝኣመሰለ ሓንጎል ሒዙሲ ደላላይ፣ እዚ እኮ ፈላስፋ እኮ ይኸውን ዘሎ። ፈላስፋ መስፍን። እንታይ ሓሳብ ኮን ይምጺልካ? ኣነ ነዛ ሕቖይ ናብ ቦታኣ ትመልሰለይን ጥዕና ትሕልወለይን ኣብቲ ፍሉጥ እንዳ ማሳጅ ኬድካ ማሳጅ ክትገብር ኣለካ ኢሉ መኺሩኒ። ሕራይ ጽቡቕ። ገና ጉዳይ ጥዕና ስለ ዝኾነ መጀመርያ ሕክምና ኬድካ ምርኣይ ኣይምሓሸካን? ኖ፣ ኖ። ተናኡ ማሳጅ ዝገብራ እኮ የእዳወንሲ ፈውሲ እይዎ። ለካ ደኣ መስፍንሲ ዘይራብሓላ ጥዕይቲ ሓሳብ ከምጽእ ሕጂ ተረዲእኒ። መምሬ፣ ስቕ ኢልካ እባ ኣይተማርሮ። ኣነ ሕጂ ዝሓሳቡ ዋላ ብሓጎስ ተቐቢለ እየ እንደ ዝብለካ ዘሎ። እሞ ጉዳይ ማሳጅ ተኾይኑሲ ምሸት ክትድቅስ ከለኻ ነስመረት ብቫዝሊን ጌርክ ድረዝኒ ዘይትብላ? ወይ! ወይ፣ ኣታ እንታይ ደኣ ጌረካ ደኣ? ኣታ እንታይ ካ ውዒለ? ኣስመረት ሓርማዝ ጌርካ ከተርግጸኒ? ወይለይ፣ ብኢዳ እምበር ብእግራ ድያ ክትደርዘካ? ዋያ ኲናተይ ወዓለ። ኣንታ እቲ ኢዳሲ ልክዕ ክንድዚ እግርኻ እዩ ዝኸውን እንድየ ዝብለካ ዘሎ። ኣብኣ ከላ እታ ኢዳ ኣብታ ዝባነይ ኣንብር መሰበለታ። እዛ ኩላ ነብሳሲ ናብታ ኢዳ እያ ትጸዓን። ሽዑ እብለካ ኣለኹ፣ ኣብኣ ክጭፍለቕ ዲኻ ደሊኻኒ? ደኽመው። ካብ ሕጋዊ ዶክተርሲ ናይ ኮንትሮባንዳ ዶክተር መስፍን መሪጽካ? መብራህቱ ኣይተኳርፈኒ። እዛ ኣገባብ ሕክምና ኣነ ቆጸራ ሒዘላ እየ ጽባሕ ክጅምራ እየ። በል ሕራይ ደሓን። ንኣእምሮኻ ብኸምኡ ኣእሚንካዮ ስለ ዘለኻ፣ ደሓር ድማ ማሳጅ ጎድናዊ ሳዕቤን ስለ ዘይብሉ፣ ሕራይ ጀምሮ። ጽቡቕ ምጅማርን ንምሕረቱን ይግበረልካ። ቻው፣ ከይደ። ሎምሲ መስፍን ረቲዕካ እዩ። መስፍን ኣባ ዳህሪ። እውይ፣ ኣነ ዓራት ትሕዝ ጋስትራይት ኣላትኒ። እቲ ሓደ ጥሕኒ ስተየላ ክብለኒ ከሎ፣ እቲ ሓንቲ ከኣ ኔበል የጥሕኒ። ንዓይ ጸባ እዩ ዝሰማምዓኒ፣ ጸባ ስተይ ኢሎ፣ እሶም ኢሎምኒ ኢለ ከኣ ኣነ ጸባ ሰቲ። ደሓር ኣብ ውሽጠይ ምስምማዕ ኣብዩኒ፣ ብትኽትኽ ኢሉ ተምላስ ምትኳስ በቃ። كلامك صح والله. يا جماعة الخير፣ ከይሓተትካዮም ባዕሎም ገሊኦም ጅንጅብል ፈውሲ ይቆርጥም ኣላ ብሉኻ። ጸኒሕ ኢለ ሓደ ኸኣ ዋላ ሓንቲ ከይሓተትካዮ ምጽእ ኢሉ እንታይ ይብለካ? ኖ፣ ኖ፣ በርበረ ቀሓም ኣላ ብለካ። እቲ ዘረብኦም ርኢኻ يا جماعة الخير፣ ከምዚ ሰናፊዕ ስበየላ ከይብሉኻ ከለዉ ህርባ ህደም መጻ። ኦይ፣ ኣበይ ኣለኹም? ወረ ገሊኦምሲ ስቶመኮኦም ምስ ሓመሙ፣ ከምዛ ክሩምቶም ድሓመሙ፣ ኣረቂ ተሰቲና ኢና ትገድፈና ብሉ። ንዓና ደኣ ክቃጸጹና እምበር። ዋይ። እሞ ትደይ ደሃብ፣ ኣረቂሲ ንኹርምቲ፣ ንጋስትራይት፣ ንቕርጸት፣ ንጉንፋዕ ዝሕቡ እንድሕር ኮይኑስ፣ እሞ ከምዚ ናይ ካርታ ማታ፣ ናይ መድሃኒት ማታ እዩ ማለት እዩ። እዚኣ ትሪእዋ ኣለኹም፣ እ? ኣረቂ ንኽሰቲ ንእሽተይ ምኽሪ ትዕድል። ግን ኣብ ጋስትራይት እኮ እዚ ትብልዎ ዘለኹም ኩሉ ሓቂ ክኸውን ይኽእል እዩ። ዋ፣ ከመይ እንዳ እሞ ሓደ ዓይነት ክኸውን? ነቲ ሓደ ክፍውሶ ከሎ እኮ ነቲ ሓደ ከኣ ዝያዳ የሕምሞ ማለት እዩ። ጽብቕቲ ሕቶ። ጋስትራይት ሓደ ዓይነት ጥራሕ ኣይኮነትን። ገሊኤን ቅብኣት ዝጸልኣ፣ ገሊኤን መጺጽ ዝጸልኣ፣ ገሊኤን በርበረ ዝጸልኣ እየን። ስለዚ ዝተፈላለየ ዓይነት ጋስትራይት ስለ ዘሎ ኣብ ላቦራቶሪ ከይድካ ምስ ተመርመርካ እንታይ ዓይነት ጋስትራይት ምዃና ብላቦራቶሪ ምስ ተረጋገጸት ሓኪም ድማ እዚ ብላዕ እዚ ኣይትብላዕ ይብለካ። ኣሞይ መቸም ስቶሞኮ ኣለዋ እንድዩ? እዚ ማዕቡል እንታይ ይብል ኣሎ ጀማዓት ከ? ስቶሞኮ ዘይብሉ መን ኣሎ? ዋይ ሓሶት! ዋ፣ ኣነ እኮ ዓሚ እያ ጀሚርሃኒ እምበር ኣስቶሞኮ ትበሃል እኳ ደይነበርሀኒ። ያ ሚካል ዓለይከ ላ ረድዮም ጀማዓትና ዓለይከ ላ ረድዮም። እስቶሞኮ ዘይብሉ ፍጡር ኣሎ ጀማዓት። እንተኾነ ዓሳ ተረድአና። ንሕና ከደናቁር ዲና? ዋላ ኣነ የብለይን። ኣብ ዓፈር ንኹላ ትብሎ መዓልቲ ጽቡቕ ጌርካ ረኺብካዮም ኢኻ። ዋ፣ ኣቲ ማዕረ ተብዝሕዮ ዘለኺ፣ ፈላጢ ፈላጢ ክተብልናክስ ደይከውን? ከመይ ገይሩ እዩ ኩሉ ፍጡር ወዲ ኣዳም ስቶሞኮ ዝህልዎ? ኣዚ ስቶሞኮ ማለት እኮ ብቋንቋ ጥልያን ጨጎራ ወይ ከስዐ ማለት እዩ። ስለዚ ንሕና ብልምዲ ኢና ስቶሞኮ ኣላትኒ ንብል እምበር፣ በቲ ቁኑዕ ሕማም ስቶሞኮ ወይ ድማ ነድሪ ከስዐ ኣለኒ ክንብል እዩ ዘለና። ያ ሰላም፣ ሰላም ኣለኹ፣ ጽቡቕ ጌርኪ ኣብሪህክያ። ይብ ከምሰ ያ። ያ ትኸውን እዩ። ግን ከምዛ ሚካል ዝበልክያ፣ ብዶክተርን ሕክምናን ዘይተረጋገጸ ሕማምካ፣ ሰባት ዘዝበሉኻ፣ በብኣፎም ዘዝበሉኻ መድሃኒት ክትወስድ፣ ናቱ ጎናዊ ሳዕቤን ስለ ዘለዎ፣ ክትወስዶ የብልካን ማለት እዩ። ኦይ፣ ኣነስ እንታይ ሽሙ እየ ዝብል? ካብ ከምቲ ሕማምካ ሓሚሙ ዘይፈልጥ ዶክተር ዝሃበካ መድሃኒት ትበልዕ፣ እቲ ከምቲ ናትካ ሓሚሙ ዝሓወየ ንዕኡ ንገረኒ ትብሎ፣ ሽዑ ትፈውሲ ትበልዕ። ዋ፣ ኣንታ እዚ ኩሉ ምኽርስ ንኸንቱ? ዋ። ኣድጊ ተሓጺቡ ናብ ሓመዱ፣ ዓሻ ተመዓይዱ ኸ ናብ ኣመዱ ዝበለ። ኣድጊ ዓሻ ባዕሉ። በል ንስኻ ተደራሪዝካ ክሳብ ትውድእ፣ ኣነ ኣብቲ ሻሂ ሰትየ ጽማቕ ሒዘልካ ክመጽእ እየ። ጽቡቕ ሓሲብካ፣ ወረ ሃለፍ ይብለኒ ኣሎ። በል ሕጂ ኪድ ግዛእ እሞ ንስኻ ደሓር ኣብቲ ሕሳብ ነእትዎ፣ ባዕለይ ክረግጾ እየ። ሕራይ ግና፣ ነቲ ዋና ኸኣ ከመይ ዝኣመሰለት ጽብቕቲ መሪጽካ ኣምጻሉ ኢለዮ ኣለኹ። ሕራይ ኢሉኒ ኣሎ። ዋ፣ ኣይትሕመቕ፣ ፈረስ የብጽሕ እምበር ኣይዋጋእን እዩ። ዋ። ኣንታ ከይሓፍር ደኣ። ሕጂ መጺኣ ሲ ክትማዝወኒ እያ። ዋይ፣ እስከ። ኣታ ሰብኣይ እንዲኻ። ደሓር ባዕለን እኮ እየን ዝደፋፍኣኻ። ችድ፣ በቃ፣ እንታይ ደኣ? ኣጆኻ በል። ዝወዓለ ከውዕለኒ። ወይ ዝገብሩ ኣተኽዋ። ጥዕምን። ኢደይ ፈቲኻዮ ዶ ምቁራይ? ኣቲ ተኣፍካ ክንደይ ጥዕም። ኣብ ጥራይ ዲኻ? ኣሰይ። ወይ፣ ኣቲ እዚ ኢድክ ደኣ ኢድ ኣይትበሊ፣ እዚ ፈውሲ፣ እዚ ፈውሲ። ወይ፣ ኣሰይ። ወይ፣ እዚ ሕማመይ ቅጥጥ ኢሉ። ኣሰይ፣ ኣሰይ። ወይ። ኢድ በዓልቲ ቤትካ ከ ከመይ ድዩ? ውይ፣ ውይ፣ ኣይተልዕልያ፣ ሽማ ቀሺ ጸዋዓዮ። ኣቲ ኢዳ ደኣ ገላዕታ፣ ገላዕታ፣ መብረድ፣ መፋሕፍሒ ጣውላ፣ ካትራ ፔትራ። ናተይ ከመጭወይ። ውይ፣ ውይ፣ ናትክ ደኣ ሶፍት ጥዑም፣ ኣሰይ፣ ልስሉስ፣ እ? በዓል ንስኻትክን ከለኽንሲ ምስ ኣስመረት ሓርማዝ ይነብር። ኣጆ፣ ሓንጣል። እንታይ ኢልካ ሕንጥሊተይ? ሕንጥሊተይ! ሕንጥሊተይ! ኣስመረት ሓርማዝ፣ ኣታ በጊዕ፣ ባምቡላ መስፍን፣ ካብዚ ዝልስልስ፣ ካብዚ ዝጥዕም ኢላ ኣላ። ከመይ ደኣ ሕጂ ደስ ኢልኒ። እዋይ፣ ኣሰይ ክትብል ጸናሕካ። ኣይትሓዘሉ ኣስመረት። ሕማሙ ኣብ ሕቖኡ ዘይኮነ ኣብ ርእሱ እዩ። ስነ ኣእምሮኣዊ ሕማም እዩ ሓሚሙ። ኣይኮነን። ከምኡ ኣይኮነን። ኣንታ ኣነ ደኣ ስነ መስፍናዊ ዝበሃል ሕማም ደኣ ሓሚመ ከየሉ። ወይ ኣነ ሕንጥሊት። ስቕ በል፣ ሕማቕ። እስኻስ ከም ኣጻብዕቲ ሕንጠሊት ጥራይ ተቖሪጽካ ክትድርበ እዩ ዘለካ። ንዝሓመመት ኣጻብዕትኻ ደኣ ሕክምና ትወስዳ እምበር ትቖርጻ። ኣይትቖርጻ። ሕንጥሊት ተረፍ ኣጻብዕቲ ስለ ዝኾነት፣ ጥቕሚ እውን ስለ ዘይብላ፣ ተቖሪጻ ክትድርበ ጥራይ እዩ ዘለዋ። ንስኻ ድማ ካብ ሰብኡት ሕንጥሊት ስለ ዝኾንካ፣ ተቖሪጽካ ክትድርበ ጥራይ እዩ ዘለካ። ሓንጣል። እንታይ ትርኢ ዘለኹ? ሓቂ ብናይ ወጋሕታ ጸሓይ በጣዕጣዕ ክትብል ከላ። ኣታ ለካመይ፣ ናይ ቅድሚ ሕጂ ከይኣኽለንስ ሕጂ ካልኣይ ክትደግመኒ ከኣ መጺኻ። ወይ ኣነስ ናይ ብሓቂ ሕንጥሊት። ኣታ የኽፍኣልካ ኣለኹ። ከማኻ ወዲ 9 ወርሒ ሳታ ከም ኩዕሶ እንዳቐብቀበ ክጻወተልካ። ሃይ፣ ንስኻ ከታ ሰይጣን። ናባና ዲኻ ተወዚዕካ ኣብዚ? ንሰይጣን ኣይትሃቦ ስልጣን ዝበሃል ብሂል ኣሎ። እዚ እንታይ ዘይገበረ? ሓንጣል እኳ እዩ ባዕሉ ደልዩ ዝረኽቦ ዘሎ። ሓቁ ኣሎ። ሓንጣል እዩ ባዕሉ ደዊሉ፣ "ንዓምጻኒ፣ ብልዓኒ፣ መንጭተኒ፣ መጅርጠኒ" ዝብለኒ። ወላ ናታይ ገይረ። ብዝኾነ፣ ደሓን። እተን ናይ ድለላ ገዲፈልካ ኣለኹ። እቲ ናይ ኮስቱሞ፣ ናይ ክሬሺ፣ ናይ ጽማቓት፣ ናይ ገለመለ ግን ሃበኒ። ኣነ ኸደም። ክህደከ ሰይጣን፣ ክህደከ ሰይጣን፣ ክህደከ ሰይጣን። ኣታ ዝተበልዐ ብሉዕ ውሕድ ዲኻ ኣኪልካኒ፣ ጅሉ ውጻእ በቃ፣ ውጻእ። ንኹሉ ግዜ ኣለዎ። ጽናሕ። እዚኣስ ሓቅኻ፣ ውሕድ ዶ ተዓዊትካሉ? ሕጅስ ጉሰማ ደኣ። እዛ ክሳራ እዚኣ ተዘይጎሲምካ ብጉስጢ ክትጎስማ ኢኻ። ሓዊኻ እምበር። ኣስመረተይ፣ በሊ ይቕረ በልለይ። እሞ ክቕጽል? እወ፣ መስፍን ክቃጸል፣ ሓዳር ይቕጽል፣ ማሳጅ ከኣ ይቐጽል።